ጎይታ ይባረኽ። ሎማዓንቲ ድማ እግዚኣብሔር ረዲኡና፣ ቃሉ ክንሰምዕ፣ ኣብ ዙርያ ቃሉ ኣለና። እግዚኣብሔር ይባረኽ። እዚ መልእኽቲ እዚ ኣብ ናይ ቀዳም ግዜ ነጊረዮም ነይረ። ወዲ ገብረ እንዳጸለ ከሎስ ንሱ ይጽሊ ነይሩ፣ የጸሊ ነይሩ ነቲ ጉባኤ። ኣነ ኸኣ ከምዚ ስላይድ ነገር ዝመጽእ ምሽ ኣሎ ዝወርድ ዓይነት፣ ከምኡ ኮይኑስ፣ መልእኽቲ ኣርእስትታት ስቕ ኢሉስ ይመጽእ ይርኢ ነይረ። እቲ ዝረኣኽዎ ድማ ብዛዕባ ምጽኣት፣ ብዛዕባ ቅድስና፣ ብዛዕባ ንስሓ ዝብል እዩ። ሽዑ ልክዕ ንሱ ወዲአስ፣ ኣንታ እግዚኣብሔር እሞ እዚ ከገልግሎ ኣለኒ ኢለስ፣ ብዛዕባኡ እንዳሓሰብኩ ከለኹስ የዕብዮ ኸኣ መጺኡ፣ ዝተቐደሰት ቤተ ክርስቲያን ብዛዕባ ቅድስና ሒዙስ ኣገልጊሉና። ሽዑ እግዚኣብሔር ኮንፊርም ጌርካለይ ኢኻ ኢለ ንዑ መስኪረሉ። እዚ ንዓይ ኮንፊርሜሽን እዩ ኣምጺኡካ፣ ከምዚ እየ ክርኢ ጸኒሐ እሞ ጎይታ ባርካ ኢለ ንዑ ኣረጋጊጸ ክስታይ ገይረሉ። ካብ ሽዑ ግን እግዚኣብሔር በዚ መንፈስ እዚ ኣሲሩኒ ማለት እዩ። ብዛዕባ ናይ መወዳእታ ዘመን፣ ብዛዕባ ምጽኣት፣ ብዛዕባ ኣብቲ ናይ መወዳእታ ግዜ ዝኸውን ነገራት ሲ ብዛዕባኡ ክዛረብ፣ ኣብ ናይ ቀዳም ነጊረዮም ኣለኹ። ግን ክሳዕ ክንድዚ እግዚኣብሔር መልእኽቱ ሂቡ፣ ክሳዕ ክንድዚ እቲ ደገ ድማ ቀልጢፉ ዝኸፍቶ ኣይመሰለንን። ግን እግዚኣብሔር ህያው ስለ ዝኾነ መልእኽቲ ሂቡ ድማ ደገ ስለ ዘይከልእ፣ ኣምላኽ ድማ እዛ መዓልቲ እዚኣ ሰበር ገይሩስ እዛ ዕለት እዚኣ መዲብዋ። ስሙ ይባረኽ። እስከ ክብሪ ሃብዎ ንእግዚኣብሔር። ኣምላኽ ህያው ምዃኑስ በዚ ኢኻ ተረጋግጽ ምሽ? እግዚኣብሔር ይባረኽ። ኣምላኽ መልእኽቲ ክህብ ከሎሲ እግዚኣብሔር ምስኡ ድማስ እንታይ ይገብር መሲሉኩም? ንመልእኽቱ ዘሕልፈሉ ሚንስ ድማስ ይፈጠር። ስለዚ እግዚኣብሔር ምኽንያት ፈጢሩ ማለት እዩ። ንፓስተር ሙሴ መገሻ ኣዳልዩ፣ ንዓይ ድማ እዚኣ እያ እታ መዓልቲ። ጽሑፍ ድማ እንታይ ኢሉ ኣሎ? እታ እግዚኣብሔር ዝገበራ መዓልቲ እዚኣ እያ። ብኣኻ እንታይ ንግበር ይብል? ኧረ ተሓጎሱ እምበር። እግዚኣብሔር ዝገበሮ መዓልትስ እንታይ ይገብር እዩ ማለት እዩ? ይሕጉስ እዩ። ክብሪ ንስሙ ይኹን። ኣሜን ዶ? ፓስተር ድማ ስለቲ ምእዛዙ ጎይታ ባረኮ። እግዚኣብሔር ይባረኽ። እንቋዕ ናብ ካልእ ዘይበላ እታ መልእኽቲ ትሓልፍ ማለት እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ሎማዓንቲ ብዛዕባ ምጽኣት ኢና ክንዛረብ። ቀልጢፉ ዝኸውን ነገር ዝብል መልእኽቲ ራእይ ዮሃንስ ምዕራፍ 1 ቁጽሪ 1 ዘላ ጥቕሲ ኢና ንዛረብ። ሎሚ መልእኽቲ ከምዚ ስብከት ኣይኮነን፣ ትምህርቲ ኣይኮነን። እዚኣ እንተዕሪኹምለይ ጽቡቕ እዩ። እግዚኣብሔር ይባረኽ። ግን ምንቃሕ እንታይ ንምግባር እዩ? ንምንቃሕ። በቃ እግዚኣብሔር ንቤተ ክርስቲያኑ ንማሕበሩ ሲ እንታይ ይገብራ መሲልኩም? ኣብ ዘመናት ኩሉስ ጣልቃ እንዳኣተስ እንታይ ይገብር ይመሲልኩም? የንቅሕ እዩ። መልእኽቲ ሂቡስ ትስእ መታን ክትነቅሕ መታን ነቂሓ መታን ክትጸባበስ እግዚኣብሔር ይገብር እዩ እሞ ሎማዓንቲ ድማ ናይ ምንቃሕ ኣለርት እየ ዝገብር ዘለኹ። እግዚኣብሔር ዝተመስገነ ይኹን። ስለዚ ቀልጢፉ ዝኸውን ነገር እንታይ ዝኸውን ነገር? እንታይ እዩ ግን ተቐልጢፉ ዝኸውን ነገር? ሎማዓንቲ ንሱ ኢና ክንርኢ። እግዚኣብሔር ዝተመስገነ ይኹን። ራእይ ዮሃንስ ምዕራፍ 1 ቁጽሪ 1 ዘሎ ጥቕሲ። እንድሕር ደኣ እዚኣ ተሓባቢርኩምኒ ድምጻ ኣነጽር ተቢልኩምልና ጎይታ ባርኩም። እግዚኣብሔር ይመስገን። ትቆራረጽ ኣላ ኣብ መንጎ መስለኒ። ራእይ ዮሃንስ ምዕራፍ 1 ቁጽሪ 1 እንታይ ይብል እቲ ቃል? እቲ ቀልጢፉ ክኸውን ዘለዎ ንባሮቱ ምእንቲ ከርእዮም ኢሉ ኣምላኽ ዝሃቦ ናይ የሱስ ክርስቶስ ራእይ ብኢድ መልኣኹ ልኢኹ እውን ንባሪኡ ዮሃንስ ኣርኣዮ። እንታይ ኢሉ? እቲ ቀልጢፉ ክኸውን ዘለዎ። ስለዚ ቀልጢፉ ክኸውን ዘለዎ ነገር፣ ቀልጢፉ ዝኸውን ነገር ኣሎ። ዘመኑ ይውዳእ ኣሎ ኣሕዋተይ። ኣብ ተሰሎንቄ ክወስደኩም እሞ ካልኣይ ተሰሎንቄ ምዕራፍ 2 ቁጽሪ 1ን 2ን። እግዚኣብሔር ዝተመስገነ ይኹን። ካልኣይ ተሰሎንቄ ምዕራፍ 2 ቁጽሪ 1ን 2ን ክዛረብ ከሎ ከምዚ ይብል፣ ግናኸ ኣቱም ኣሕዋትና፣ ብዛዕባ ምጽኣት ጎይታና የሱስ ክርስቶስን ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ፣ ብመንፈስ ወይስ ብቓል ወይስ ከምታ ካባና ዝመጸትኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንብዱን ንልምነኩም ኣለና። ስለዚ እንታይ ይብል ኣሎ? መዓልቲ ጎይታን ናብኡ ምእካብናንሲ ቅርብቲ ኣላ። ዝተቐረበ ነገር ኣሎ፣ ቀልጢፉ ዝኸውን ነገር ኣሎ። እንታይ እዩ እቲ ዝተቐረበ ነገር ክነግረና ከሎ ጳውሎስ? መዓልቲ ጎይታን ናብኡ ምእካብናን። ብዛዕባ መዓልቲ ክንሓስብ ከለና፣ ኣምላኽ ኣብ መጽሓፍ ቅዱስ ክትርእይዎ ከለኹም ሓደ ፕላትፎርም እዩ እግዚኣብሔር ሰት ገይርዎ። ካብ ዘፍጥረት ምዕራፍ 1 ቁጽሪ 1 ጀሚርኩም ክሳብ ራእይ ዮሃንስ መወዳእታ ምዕራፍ 22 ክትከዱ ከለኹም፣ ኣብ ሓደ ነገር እዩ እግዚኣብሔር ንኹሉ ፍጥረታት ሰት ገይርዎ ዘሎ። ምዕራፍ 1 ስግር ኢልኩም፣ ምዕራፍ 1 ቁጽሪ እቲ መጀመርታ መዓልቲ ስግር ምስ በልኩም፣ ኣብታ ካልኣይቲ መዓልቲ ክዛረብ ከሎ ብዛዕባ ናይ መስቀል ዝገብሮ ጎይታ የሱስ ክርስቶስ እዩ ዝነግረና። ኣብ ሳልሳይ መዓልቲ ክትርኢ ከለኹም ድማ ብዛዕባ ካብ ሞት ናይ ምትንሳእ ናይ ጎይታ የሱስ ክርስቶስ እዩ ዘመላኽተና። ኣብ ራብዓይ መዓልቲ ክትርእይዎ ከለኹም ድማስ ብዛዕባ ጎይታ የሱስ ክርስቶስ ካብዚ ምድሪ እዚ ዝዓረገሉ ብዛዕባ ዕርገት እዩ ዘርኢ። ኣብ ሓሙሻይ መዓልቲ ድማ ኣራዊት ዝፈጠረሉ ጎይታ ድማ፣ ንሱ ድማ ብዛዕባ እቲ ጸረ ክርስቶስ፣ ብዛዕባ እቲ ኣራዊት ናብ ምድሪ ዝቐልቀለሉ ሓሙሻይ መዓልቲ ድማ የርእየና። ሻዱሻይ መዓልቲ ድማ ብዛዕባ እቲ ቀዳማይ ኣዳም ሰብ ዝተፈጥረሉ፣ ጎይታ የሱስ ክርስቶስ ድማ ከም እንደገና ዝመጻሉ ወዲ ሰብ፣ እቲ ካልኣይ ኣዳም ዝምለሰሉ፣ ንዑ ድማ የመላኽተና። ሻውዓይ መዓልቲ ድማ መዓልቲ ዕረፍቲ ኣብ ዘፍጥረት ምዕራፍ 1 ከም ትርእይዎ፣ ኣብ መወዳእታ ድማ እቲ ናይ 1000 ዓመት ናይ ሚለንዩም ኣብዚ ምድሪ እዚ ጎይታ የሱስ ክርስቶስ ን1000 ዓመት ኣብ ምድሪ ዝነግሰሉ ናይ ዕረፍቲ ንምድሪ ዝኾነላ ዘመን ድማ ንዕኡ የመላኽተና። ስለዚ እዚ ክዛረብ ከሎ እምበኣር እንታይ እዩ ዝብል ዘሎ? ንሕና ካብዚ ምድሪ እዚ ንእከበላን መዓልቲ ጎይታን፣ ሕጂ በቲ መዓልቲ ዝበልኩኹም ሲ መዓልቲ ጎይታን ሲ ቅርብቲ እያ ዘላ፣ ቀልጢፉ እዩ ዝኸውን እዩ ዝብለና ዘሎ ጳውሎስ ንተሰሎንቄ ክዛረብ ከሎ። ስለዚ ቀልጢፉ ዝኸውን ነገር ኣሎ እየ ዝብለኩም ዘለኹ። እሞ ኣብዚ ዘመን እዚ ሕጂ በዚ መዓልታት በዚ ዘመናት እዚ ሰት እንድሕር ደኣ ኮይኑ ሲ ነየናይ ዘመን እዩ እዚ ዘመን እዚ ዘመላኽት እንተ ደኣ ኢልኩምኒ፣ ኣሕዋተይ፣ ናይቲ ኣራዊት ዘመን ኢኻ ዘለኻ። ኣራዊት ዝግለጸሉ ዘመን፣ ጸረ ክርስቶስ ዝመጻሉ ዘመን፣ ብብዙሕ ነገር ሲ ንዓለምና ሕንፍሽፍሽ ዘእትወላ፣ ኮራፕትድ ዝገብረላ ዘመን እዚ ዘመን እዚ እዩ። ኢየሱስ ክርስቶስ ጎይታ እዩ። ስለዚ ቀልጢፉ ዝኸውን ነገራት ሲ ኣብ ቅድመና ኣሎ። ኣነ ጽባሕ ኣይብለኩምን እየ፣ ድሕሪ ሓደ ወርሒ ይብለኩምን እየ፣ ወይ ድሕሪ ሓደ መዓልቲ ኣይብለኩምን እየ፣ ወይ ድሕሪ 10 ዓመትም ኣይብለኩምን እየ። ምኽንያቱ ብዘይካ ኣቦ ነታ መዓልቲ ዝፈልጣ የለን። ግን ቀልጢፉ ክኸውን እዩ። ግን ቅርብቲ ኣላ። ብዛዕባ ምቕራብ እንድሕር ሓሲብኩም፣ ብፍላይ ንሕና ከም ሓበሻ መኣዲ ተቐሪብና ክንበልዕ ከለና እንተ ደኣ ርኢኹሞ፣ መግቢ እንተ ደኣ ተቐሪቡ ሲ እንታይ እዩ ዝኸውን? ኦልረዲ እቲ ፕሮሰስ ኩሉ ወዲኡ ሬዲ ኮይኑ ኣብ ቅድሜኻ ቀሪቡ ስለ ዘሎ ኢድካ ሰዲድካ ምልዓል ጥራሕ እዩ። ስለዚ ማሕበር ክርስቶስ ካብ ገጽ ምድሪ ልክዕ ከምዛ ኢድካ ሰዲድካ ምልዓል ከምኣ እያ ተሪፋታ ዘላ። ኢየሱስ ክርስቶስ ጎይታ እዩ። ስለዚ ቀልጢፍካ ዝኸውን ነገር እዩ። ቅልጡፍ ነገር እዩ ዝኸውን እዩ። ቀልጢፉ ዝኸውን ኣሎ። ኣሜን ዶ? ያ ግዲ የብልኩምን፣ ምኽንያቱ እቲ መልእኽትም ኣሜን ኣየብልን እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ግን ንሕሰቡ እንዶ፣ ኣመና ናብ ምድሪ ክንጣበቕ ከለና ኢና እምበር፣ ብፍላይ ኣብቲ ናይ ንግሆ ኣሜን እባ በሉ እየ ዝብሎም ነይረ። ኣመና ናብ ምድሪ ስለ ዝተጣበቕና እኳ እዩ እምበር፣ ብዛዕባ ናይ ነገስታት ንጉስ፣ ብዛዕባ ናይ ጎይቶት ጎይታ፣ እሞ ዘመንካ ሙሉእ ትጽበዮ ዝነበርካ ተስፋ ዝገበርካዮ ንጉስ ክመጽእ እዩ ክትበሃል ከለኻስ፣ እዚ ኣሜን ዘይተባህሎስ እንታይ ኣብ ምድሪ ኣሜን ዝበሃሎ ነገር ኣሎ እዩ? ኣሕዋተይ፣ ናይ ተስፋታት ኩሉ ተስፋኻ እኮስ፣ ብሩህ ተስፋኻ እኮ ክርስቶስ ጥራሕ እዩ። ካልእ ተስፋ ኣለካ ድዩ? ካልእ ተስፋ ኣለኪ ድዩ? ካልእ ተስፋ ኣለና ድዩ ኣብዚ ምድሪ እዚ? ብሩህ ተስፋና እዩ ተባሂሉሉ ኣሎ እኮ እሱ። ክብሪ ንኣምላኽና ይኹን። ንዕኡ ኣሜን ዘይበልና፣ ንዕኡ ዘየጣቓዕና፣ ንዕኡ ዘይዓለልናስ ንመን ኢና እሞ ክንዕልለሉ? ንመን ኢና ክነጣቕዓሉ? ንመን ኢና ኣሜን ክንብለሉ? ኢየሱስ ክርስቶስ ጎይታ እዩ። ስለዚ ኣነ ብዛዕባ ናይ ምድሪ ሃብቲ ኮንኩን ዝዛረበኩም ዘለኹ። ናይ ምድሪ ሃብቲ ክትረኽቦ ትኽእሉ ኢኹም። ክሓልፍ እዩ፣ ክበርስ እዩ፣ ክጠፍእ እዩ፣ ግዜያዊ እዩ። ናይ በረኸታት በረኸት፣ ናይ ሃብትታት ሃብቲ፣ ናይ ተስፋታት ተስፋ እየ ዝነግረካ ዘለኹ። ክብሪ ንስሙ ይኹን። ነዚ እዩ ቅሩብ እዩ ዘሎ ዝብለኩም ዘለኹ። ጎይታኻ ክመጽእ ቅሩብ እዩ ዘሎ። ኣብ ቀረባ እዩ ዘሎ። ኣብ ቀረባ ቀልጢፉ ክኸውን፣ ቀልጢፉ፣ ቀልጢፉ ክኸውን እዩ። ቀልጢፉ ዝኸውን ነገር እዩ። ምኽንያቱ ጽሑፍ ከምኡ ስለ ዝበለ፣ ቃል ተስፍኡ ከምኡ ስለ ዝበለናስ ብግዲ ክኸውን እዩ። ድማ መጽሓፍ ቅዱስ እንታይ ድዩ ዝብል? እቲ ብግዲ ክኸውን ዘለዎ እንታይ ኢልዎ ኣሎ? ብግዲ ክኸውን፣ ክኸውን እዩ። እስኪ ክኸውን እዩ በሉ እስኪ። እቲ ብግዲ ክኸውን ዘለዎ ነገርሲ ብግዲ ክኸውን እዩ። ሓደ ግዜ ካብ ዓሰብ ናብ ሰንዓፈ ኣትየሲ ኣቦይ ጣዕመ ዝበሃሉ ዓቢ ሰብኣይ ነይሮም፣ ወንጌላዊ። ሕጂ ናብ ጎይታ ከይዶም ኣለዉ። ሽዑ ገሪምዎም፣ ኣሕዋት ክርኢ ኢለ ካብ ዓሰብ ምኻደይስ ኣገሪምዎምሲ፣ ዮናስ ወደይ፣ እዚኣ ኩሉ ግዜ ነቶም ትኸዶም ኣሕዋት፣ ትረኽቦም ኣሕዋት እዚኣ ተላበውዎም ኢሎምኒ። እንታይ እዩ ተበልክዎምሲ፣ ኣብ ምድርስ ጎይታስ ቀልጢፉ ክኸውን እዩ ዝበሎ ነገር ኣሎ። ስለዚ ክትጽልዩ ከለውስ እቲ ቀልጢፍኩ ክኸውን ዘለዎሲ ቀልጢፉ ይኹን እንዳበልኩም ጸልዩ። እግዚኣብሔር ዝተመስገነ ይኹን። ጸሎትና ከምኡ ክኸውን ይግብኦ ምሽ? እስኪ ከምኡ በልዎ እስኪ። እቲ ቀልጢፉ ክኸውን ዝግብኦ ቀልጢፉ ይኹን። ቀልጢፉ ይኹን። እቲ ቀልጢፉ ክኸውን ዘለዎ፣ እቲ ብግዲ ክኸውን ዘለዎሲ ቀልጢፉ እምበር ይኹን። ምጽኣት ቀልጢፉ ይኹን። ምልዓልናስ ቀልጢፉ ይኹን። ኣሕዋተይ፣ እንታይ መቐረት ኣለዎ ድዩ ዓለም? እንታይ ሰናይ ነገር ኣሎ ኣብዚ ዓለም እዚ? እስኪ ትርእይዎ ዶ የለኹምን? ዓለምሲ ኣብ ኢድና ዘይኮነት እንታይ ትገብር ዘላ? ሓውያትካ ኣብ ኢድካ ድዩ ዝበሃል? ተሓውየና ዶ ኣይኮነትን ትርእይዋ ዘለኹም ዓለም ኣብ ምድሪ? ምድርስ ኣብ ኢድካ እኮ እያ ተሓውየካ ዘላ። ያ፣ ኩሉ ይፈራኸሽ ኣሎ። በቃ፣ ኣነ ዝነግረካ ዘለኹ ግን ናይ ተስፋ ተስፋ፣ ናይ ብርሃናት ብርሃን፣ ብሩህ ዝኾነ ተስፋኻ የሱስ ክምለስ እዩ። እረ የሱስ ክምለስ እዩ። እረ የሱስ ክመጽእ እዩ። የሱስ ክመጽእ፣ የሱስ ክመጽእ እዩ። የሱስ ክመጽእ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ንሱ ክምለስ እዩ። እረ ማራናታን ቀልጢፍካ ጎይታ ቶሎ ንዓ በልዎ። የሱስ ማራናታ። ንጎ ተትስእ ኣብዚ ዓለም ብፍላይ እሞ ኣብዚ ምዕራብ ምስ መጻኻ እኮ ኣነ ኣብ ዝሓለፈ ነጊረኩም ኣለኹ። መቸም ኣብ ሓደ ኣገልግሎተይ መስኪረልኩም ኣለኹ። ኣብዚ ዓዲ ምስ መጻኹሲ በቃ ፍሉይ እዩ ዝኾነካ ምሽ ካብቲ ኣፍሪቃ በቃ ኩሉ ዝሓይሽ ተበልካስ ኣብዚ ከዓ ብስራሕ ፃዕቂ፣ ብናብራ ፃዕቂ፣ ብገለ ፃዕቂ ከዓ ንዓኻ ከዓ እንታይ ገብረካ? ይድህከካ። የሱስ ክምለስ እዩ። ብኽያት ዘይብሉ፣ ድኻም ዘይብሉ፣ ሓዘን ዘይብሉ፣ ቃንዛ ዘይብሉ፣ ምንም በቃ ኩሉ ግዜ እንዳተሓጎስካ ትነብረሉ። ኣንታ የሱስ ወዲ ኣምላኽ መጽእ ኣሎ። ሃሌሉያ። ኣነ መስኪረኩም ኣለኹ። እዚ ወላ መላእኽትስ ኣብ ቅድሚኡ ምስ ቀረቡሲ በቃ ኩሉ ግዜስ ቅዱስ፣ እስኪ ቅዱስ በሉ እስኪ። ቅዱስ ይብሉ እሞ ሽዑ ይትስኡ። ሕጂ ቁፅሪ ክንውስኽ ኢና ክብሉ ከለውስ ለካ ካልእ ቅዱስ እዩ ዝግለጸሎም። መሊሶም ሽዑ ቅዱስ ይብሉ። ሽዑ ብድድ ተበሉ ካልኣይ ፍቕዲ ክንውስኽ ኢሎም ነቲ መዝሙርስ የለን፣ ካልእ የለን። በቃ ቅዱስ መመሊስካ ቅዱስ፣ ኩሉ ግዜ በቃ እንዳተሓጎስካ፣ ካልእ ክትሓልፍ ዘይትኽእል፣ በቃ ካልእ ክብሪ ረኸበካ፣ ካልእ ጸጋ ይረኽበካ፣ ካልእ ሓይሊ ረኸበካ። ኢየሱስ ክርስቶስ ጎይታ እዩ። ኢየሱስ ይምለስ ኣሎ። ኢየሱስ ይመጽእ ኣሎ። ከመይ ኣለኻ? ከመይ ኣለኺ? ከመይ ኣለኻ በሉለይ ነቲ ምሳኻ ዘሎ። ከመይ ኣለኻ ሓወይ? ከመይ ኣለኻ ሓፍተይ? ኣሞጽ ክዛረብ ከሎ ምዕራፍ 4 ቁጽሪ 12ስ፣ "ወእስራኤል ንእግዚኣብሔር ኣምላኽካ ክትቀባበልሲ ተዳሎ።" ተዳለዉ ማሕበር፣ ተዳለዉ፣ ተዳለዉ በሎ እስኪ ነቲ ምሳኻ ዘሎ። ተዳለዉ በላ። ተዳለዉ፣ የሱስ መጽእ ኣሎ። ያ፣ ጌት ሬዲ፣ ያ፣ ኣምላኽ ባርካ። ተዳለዉ፣ ተዳለዉ። የሱስ ይመጽእ ኣሎ። እግዚኣብሔር ዝተመስገነ ይኹን። ስለዚስ ቅርብቲ እያ ዘላ። ኣነይቲ እያ ቅርብቲ? መዓልቲ ጎይታን ናብኡ ድማ ምእካብና፣ ናብኡ ምእካብና። ዮሃንስ ክዛረብ ከሎ ከምዚ ኢሉ ኣሎ፣ ምሽ? ኣብ ቤት ኣቦይሲ ብዙሕ እንታይ ኣሎ? ዋው! ብዙሕ መሕደሪ ገይሩ ጽበየካ ኣሎ። ንዓኻ ዝኸውን፣ ንዓኺ ዝኸውን፣ ዘይጸበካ፣ ዘይትዳፍኣሉ፣ ዘይትጨናነቐሉ፣ ዕረፍቲ ዝተመልአ። ክብሪ ንስሙ ይኹን። የሱስ ይመጽእ ኣሎ ኣሕዋተይ፣ ይመጽእ ኣሎ። ጎይታ መጽእ ኣሎ። ጎይታ መጻና ኣሎ። እዚ ብጣዕሚ ክስታ ክገብረና ግብኦ። በዚ ክንሓስብ ይግብኣና። ካብቲ እቶም በዓል ሃዋርያት ዝነበሩሉ ዘመንሲ ኣዚና እዚ ዘመን እዚስ ብዛዕባኡ እንታይ ክንገብር ይግብኣና? እንዳደጋገሙ ይዛረቡሉ ነይሮም ንሳቶም። ኣብዚ ዘመን እዚ ከዓ ዝሃሰሰሉ ዘመን እንዳኾነ መጽእ። ግን ብግልባጡ ክኸውን ይግብኦ። ሞር ናብኡ ምቕራብና፣ ሞር ምድሓንና ዝፍጸመሉ፣ ሞር ገጽ ጎይታና ክንሪአሉ። ኣነ ነዚ ቃል ከንብቦ ከሎ ሳምታይምስ ይነብዕ። ምኽንያቱ ይደፋነቕ። ኣነ ዮናስስ ነዚ ክቡር ኣምላኽስ ክሪኦ እየ ማለት ድዩ? ብቑዕ ኮይነ ኣይሪኣን ነዛ ገዛእ ርእሰይ። ምኽንያቱ ንሱ ኣዝዩ ቅዱስ እዩ ኣሕዋተይ፣ ኣዝዩ ክቡር እዩ፣ ኣዝዩ ዓብዪ እዩ። እግዚኣብሔር ዝተመስገነ ይኹን። ያ፣ ክመጽእ ኢየሱስ ይመጽእ ኣሎ። እግዚኣብሔር ይባረኽ። በቃ እቲ ዝመጽእ ኢና ሎሚ፣ ንዑ ኢና እንነቓቓሕ፣ ንዑ ኢና ክንዛረብ። እግዚኣብሔር ዝተመስገነ ይኹን። እዛ ራእይ እንታይ ኢልና ኣሎ? እቲ ቀልጢፉ ክኸውን ዘለዎ እንታይ ዝኸውን? ቀልጢፉ ክኸውን ዘለዎ ነገር፣ ቀልጢፉ ክኸውን። ራእይ ዮሃንስ ከተጽንዑ ከለኹም፣ ኣብ ገለ ሳም ፖይንት ዝተጠቕሰ ሓሳብ እዩ እንዳምጸ ዝገልጾ። ኣብ ገለ ዝተገሊጹ ኣሎ፣ ኣብ ገለ ሓሳብሲ ኣምጺኡሉ ኣሎ። ንኣብነት ሕጂ እቲ ኣራዊት ምልክት ዝገብረሉ ኣብ ቅድሚት ኣብ ግንባሮምን ኣብ የማናይ ኢዶምን ክብል ከሎስ ኣብ ሳም ፖይንት ኣብ ናይ ዘዳግም ወይ ገለስ ተጻሒፉ ክትረኽብዎ ኢኹም። ቃል እግዚኣብሔርሲ ኣብ የማናይ ኢድካን ኣብ ግንባርካን ግበሮ ክብል ከሎሲ ኣብ ገለስ ተጠቒሱ ትረኽብዎ ኢኹም። ስለዚ ንዑ ፔ ዝገብሮ ዝኾነ ነገር ክመጽእ ከሎ ወይ ድማ እቲ ናይ ራእይ ዮሃንስ ምዕራፍ 6 ዘሎ እቲ ጻዕዳ ፈረስ ገይሩ ዝመጽእ ንዑ ድማ ሳብ ገለስ ገለ ምኽንያትሲ ማቴዎስ ክገልጾ ከሎ ክትረኽብዎ ትኽእሉ ኢኹም እቲ ምልክታት። ወይ ኣብ ገለ ነገርሲ ተገሊጹ ክንረኽቦ ኢና። ራእይ ዮሃንስ ከተጽንዑ ከለኹምሲ እዛ ፖይንት እዚኣስ ኣብ ገለ ተገሊጹ ኣሎ ማለት እዩ። ኣብ ገለ ተጻሒፋ ኣላ። ወይ 144,000 ሕቱማት ክብል ከሎስ ኣብ ገለስ ኣብ ብሉይ ኪዳን ኣብ በዓል ዘካርያስ ገለ ግልብጥ ኢልኩምሲ ክትረኽብዎ ትኽእሉ ኢኹም እቲ ሓሳብ። ራእይ ዮሃንስ ብምሉእስ ከምኡ እዩ ዝገብሮ። ሪፈር እንዳገበረስ ብኸምኡ እዩ ዘምጽኦ። ምኽንያቱ ራእይ ዮሃንስ ማለት ዮሃንስ ካብተን ሰለስተ መጻሕፍቱ ናይ መወዳእታ መደምደምታ መጽሓፉ እያ። ሰለስተ መጽሓፍ ወንጌል ዮሃንስን መልእኽቲ ዮሃንስን ራእይ ዮሃንስን ጽሒፉ። ራእይ ዮሃንስ ናይ መልእኽቱ፣ ናይ ደብዳቤታቱ፣ ናይ ወንጌላቱ ኩሉስ መዛዘሚ እዩ። ብሓድሽ ኪዳን እንተ ደኣ መጺና ድማ ወንጌላት ኣሎ፣ መልእኽትታት ኣሎ፣ ናይ ራእይ ዮሃንስ ድማ ኣሎ። ስለዚ ናይ ሓድሽ ኪዳን ናይ መዛዘሚ ማለት እዩ። ወይ ድማ ብዓብዩ መጽሓፍ ቅዱስ ካብ ዘፍጥረት ጀሚርኩም ዘሎ ክሳብ ራእይ ዮሃንስ ዘሎ ድማስ ናይ መወዳእታ መዛዘሚ እዩ ራእይ ዮሃንስ። ስለዚ ራእይ ዮሃንስ ክዛረብ ከሎ ነቲ ዝረእኻዮን ነቲ ዘሎን ነቲ ዝመጽእን እንዳበለ እዩ ዝገልጾ። ስለዚ እቲ ዝረኣዮ ምዕራፍ 1 ክኸውን ከሎ፣ እቲ ዘሎ ድማ እቲ ሸውዓተ ማሕበራት ምዕራፍ 2ን 3ን ይገልጸልና ማለት እዩ። እቲ ዝመጽእ ድማ ካብ ምዕራፍ 4 ክሳብ ምዕራፍ 22 ዘሎ ድማ ብዛዕባ እቲ ዝመጽእ ድማ ይዛረብ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ሎማዓንቲ ብዛዕባ እቲ ዝረኣዮ ነገር ግን ብዙሕ ነገር እዩ። እንታይ እዩ ካብቲ ዝረኣዮ? እንታይ እዩ ቀልጢፉ ክኸውን ዝርእዮ ዘሎ እንተ ደኣ ኢልና፣ ጥቕሲ 7 ዘላ ከምዚ ትብል። ራእይ ዮሃንስ ምዕራፍ 1 ጥቕሲ 7። እንሆ ይብለና፣ ብደመና ይመጽእ ኣሎ። ኣብዛ ፖይንት እዚኣ ንገለ ቁሩብ ሰከንድታት ትሕሰቡ። ሕጂ ይመጽእ ኣሎ እዩ ዝብል ዘሎ። እንሆ ኢሉስ ይመጽእ ኣሎ። ኣብቲ ናይ እንግሊሽ ቢሆልድ ይብለካ ምሽ? ከምዚ ንገለ ነገርሲ እንታይ ክገብረካ ስለ ዝደሊ ዘሎ እዩ፣ ከትሕዘካ ክንቅሓካ ስለ ዝደሊ ዘሎ እዩ። እንታይ ይብል ሽዑ? ብደመናስ ይመጽእ ኣሎ። መጺኡ ኣይኮነን፣ ፓስት ተንስ ኣይኮነን፣ ወይ ድማ ክመጽእ ኣይኮነን፣ ፊውቸር ተንስማ ኣይኮነን። ይመጽእ ኣሎ፣ ጃስት ፕረዘንት ተንስ እዩ። ሕጅስ ጎይታ የሱስ ክርስቶስ ይመጽእ ኣሎ፣ ኣብ መገዲ ኣሎ፣ መጽእ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ቀልጢፉ ዝኸውን ነገር እዩ ክብለና ከሎሲ ዝመጽእ ዘሎ እዩ፣ ቀልጢፉ እዩ ዝመጽእ ዘሎ እዩ ዝብለና ዘሎ። እንታይ ይገብር ኣሎ? ይመጽእ ኣሎ። ኣመጻጽኡ ድማ ይነግረና። ብደመና እዩ ዝመጽእ ይብለና። ብምንታይ ዝመጽእ? ብደመና እዩ ዝመጽእ ይብሎ። ሽዑ ክመጽእ ከሎ ዝኸውን ድማ ወሲኹ ኣብኡ ይነግረና። ኩለን ኣዒንትን እቶም ዝወግእዎን ከኣ ክርእይዎ እዮም፣ ብዘለዉ ዓሌታት ምድሪ እውን ክበኽዩ እዮም፣ ክበኽዩሉ እዮም ምስ በለ፣ ሽዑ ክዛዝማ ከሎ እንታይ ይብል? እወ ኣሜን። ኣሜን ማለትሲ ይኹነለይ ማለት እዩ። ሕጂ ይኹነለይ ክብል ዝኽእል መን እዩ እንተ ደኣ ኢልኩምንስ፣ እቶም ዝደሓንና ኢና። እወ ጎይታ የሱስሲ ይምጽኣለይ። እስከ ንስኻትኩም ድማ እወ ኣሜን እስኪ በልዎም። እወ ይኹነልና እስኪ በልዎም። የሱስ ክመጽኣልና እወ ይኹነልና። እወ ኣሜን ይብሎ ሽዑ። እግዚኣብሔር ዝተመስገነ ይኹን። ኢየሱስ ይመጽእ ኣሎ። እቲ ቀልጢፉ ዝኸውንሲ ምጽኣት ወዲ ኣምላኽ እዩ። ምጽኣት ጎይታ የሱስ ክርስቶስ እዩ። ኢየሱስ ምምላሱ እዩ። ከምቲ መጀመርታ ዝመጾ ኣብዚ ምድሪ ኣብ መብልዒ ማል ተወሊዱ፣ ብሰባት እንዳላገጹሉ፣ ጥፉ እንዳበሉሉ፣ ኣብ መስቀል እንዳበልዎ፣ ከምኡ ኣይኮነን ክመጽእ ሕጂ። ሕጂ ብኽብሪ እዩ ዝመጽእ። ሕጂ ብግርማ እዩ ዝመጽእ። ኣሽምባይ ከተላግጸሉሲ ርኢኻዮም ኢኻ ትነብዕ። ርኢኻዮም ኢኻ እንታይ ትኸውን? ኢየሱስ ክርስቶስ ጎይታ እዩ። ብዘለዉ ሪኦሞስ እንታይ ይገብሩ ኢሉ መሲልኩም? ሕጂ ምልጋጽ ኣይከኣልን እዩ። ሕጂ ኣኽሊል ክብርን ግርማን ደፊኡ እዩ ክመጽእ። ኢየሱስ ክርስቶስ ጎይታ እዩ። እዛ ምድሪ እዚኣ ትርእይዋ ኣለኹም፣ እዛ ንነብረላ ዘለና ምድሪ ኦረዲ ካብታ ዘፍጥረት ምዕራፍ 3 ጀሚርና፣ ካብ ኣዳም ኣብ ሓጢኣት ካብ ዝወድቕ ጀሚሩ፣ እግዚኣብሔር ድማ ብሰንኪ ሓጢኣት ካብ ዝረግማ ጀሚራስ ኮራፕትድ ኮይና እያ ዘላ። ንዓይን ንዓኻትኩምን ካብዚ ዝተበላሸወ ዓለም ክእክበና ይመጽእ ኣሎ። ካብዛ ዝረስሐት ዓለም፣ ዝተበላሸወት ዓለም ሲ እንታይ ክገብረና? ከልዕለናስ ክወስደናስ ይመጽእ ኣሎ። ትፈልጡ ኢኹም ምሽ? ዕብራውያን ምዕራፍ 11 ከይድኩም ክትርእይዎም ከለኹም፣ እቶም ናይ እምነት ጀጋኑስ ዓለምስ ንዓቶምስ ዘይትበቅዕ ኮይና ይብሉ። ብቕዕቲ ኣይኮነትን ንናይ ኣምላኽ ሰብ እዛ ምድሪ እዚኣ ሕጂ። ምኽንያቱ ኮራፕትድ እያ። ድማ እንዳኸፍአ ይኸይድ። ሕጂ ድማ ኮራፕሽን እንዳኸፍአ ይኸይድ። ምኽንያቱ ኣዝዩ ርኽሰት ዝበዝሓሉ እዩ። እቲ ዝረክስ ኣዝዩ ዝረኽሰሉ፣ እቲ ዝቕደስ ኣዝዩ ዝቕደሰሉ ዘመን እዚ ዘመን እዚ እዩ። ስለዚ ኢና ንሕና ጎይታ የሱስ ክርስቶስ ክመጽእ ክንዳሎ፣ ክንነቅሕ፣ ኣዚና ድማ ክንቅደስ እግዚኣብሔር ዝጽውዕ ዘሎ። ክብሪ ንስሙ ይኹን። ድማ መስሓት ዝበዝሓሉ እዩ። ማቴዎስ ወንጌል ምዕራፍ 24 ቁጽሪ 3ን 4ን ኬድኩም እንተ ደኣ ርኢኹሞ፣ ሓደ እኳ ኣየስሕትኩም ይብል። ስለዚ መስሓት ክበዝሕ እዩ። ስለዚ ካብዚ ኩሉ ነቒሕና ንኣምላኽ ክንዳሎ ክንጸባቦስ እግዚኣብሔር ሎሚ ይደልየና ኣሎ። ቀልጢፈ ክመጽእ እየ ይብለና ኣሎ። ሓሲብናሉ ዶ ንፈልጥ? ቀልጢፉ ጎይታ የሱስ ክርስቶስ ክምለስ። ንሕና ኸ ምስቲ ዘለና ናይ ዓለም ምትሓዝሲ ከመይ ኮን ይኸውን? እዛ ዓለም እዚኣ መቸም ስቲካ ትገብረካ፣ ከምዚ ማስትች ገይራ እያ ትሕዘካ። መቐረት ከም ዘለዋ የብላን እኮ፣ ጣዕሚ የብላን እኮ፣ ግን ከምኡ ገይራ እያ ትሕዘካ። ኣሕዋተይ፣ ሎም መዓንቲ ግን ክንላቐቕ እግዚኣብሔር ይደልየና። ንዕኡ ክንጸባበዮ ከም ዝመጽእ፣ በቃ ግዜስ ከም ዘይብልና፣ ሕጂ እዛ መዓልቲ እዚኣስ ናይ መወዳእታ መዓልትና ከም ዝኾነት ተረዲእና ክንነብር፣ እዛ ሰዓት እዚኣ ናይ መወዳእታ ሰዓትና ጌርና እንዳሓሰብና ክንነብር። ከምኡ ብሎ ነይረ ማእሲ እዩ ዝሓለፈ ግዜ ንሓደ ሓዊ ብገለ ነገር ኣዕሊሉንስ፣ ኣነ ሕጂ ካብ ዘለና ዘመን ኣነ በቃ ዝጣላዓሉ ዘመን የብለይን እብሎ ነይረ። ሓንቲ ሰከንድ ከማንሲ በቃ ዝጣላዓላ ዘመን የብለይን ሕጂ። በቃ እዚ ዘመን እዚ ከምዚ ዘመን እዚ ሲሪየስ ክሕዘሉ ዘለኒ ዘመን የለን። ሲሪየስ ክንሕዘሉ ዝግብኣና ዘመን እዚ ዘመን እዚ እዩ። ምኽንያቱ ጎይታ ይመጽእ ኣሎ። ብኽብሪ ክንቀባበሎ። በቃ ነቲ ኢየሱስ ክርስቶስ ጎይታ እዩ። እረ ክትለዓል ኢኻ፣ እረ ክትለዓል ኢኺ፣ እረ ካብዚ ምድሪ እዚ ሲ ክትላቐቕ ኢኻ እብለካ ኣለኹ፣ ክትላቐቕ ኢኺ። ኢየሱስ ክርስቶስ ጎይታ እዩ። ስለዚስ እዚ እዩ ዝብለና ዘሎ፣ ኢየሱስ ይመጽእ ኣሎ። ኣሜን ዶ? ክብሪ ንስሙ ይኹን። ጎይታ መጽእ ኣሎ። ክትለዓል እያ ማሕበር፣ ክንለዓል ኢና። እዚ ምልዓል ክዛረብ ከሎ ብዝተፈላለየ ነገራት ምልዓል ናይ ሰባት ከመይ ከም ዝኸውን መጽሓፍ ቅዱስ ክነግረና ከሎ፣ ዝደቀሱ ክለዓሉ እዮም ይብለና። መን ክለዓሉ እዮም? ዝደቀሱስ ክለዓሉ እዮም። ዝደቀሱ ጥራሕ ዘይኮኑ ድማስ ብህይወት ዘለዉ ድማስ ክለዓሉ እዮም ካብለና። እቶም ዳሕሮት ዕዉታት ድማስ ክለዓሉ እዮም። ዳሕሮት ዕዉታት ድማ ኣለዉ። ድማ ኩሎም ቅዱሳን ድማስ ክለዓሉ እዮም ከዓ ይብለና። ስለዚ ኩላትና ክንለዓል ኢና። ኩላትና ክንለዓል ኢና። ኣብዚ እትነብር ከተማ የብልናን። ኣብዚ እትነብር ሃገር የብልናን። ሃገርና ሳበይ እያ ዘላ? ኣብ ሰማያት ኣላ። ኣሕዋተይ፣ እዛ ምድሪ እዚኣ ኢለኩም ኣለኹ፣ ኮራፕትድ ኮይና ኢለኩም ኣለኹ። ሓደ ግዜ ጎይታ የሱስ ክርስቶስ ክመጽእ እዩ፣ ከሕድሳ እዩ ንሓጺር ግዜ። ማለት ንሓጺር ግዜ ክብለኩም ከለኹ በቲ ናይ መጽሓፍ ቅዱስ ጎይታ የሱስ ክርስቶስ ንኹሉ ሕድሶ ኣለኹ ኢሉስ ከሕድሶ እዩ፣ ነዛ ዓለም እዚኣ ከሕድሳ እዩ እሞ ሽዑ ን1000 ዓመት ባዕሉ ክገዝኣላ እዩ። ኣብ መወዳእታ ናታ ፍጻሜ ግን ድሕሪ 1000 ዓመት ጎይታ የሱስ ክርስቶስ ምስ ፈጸመ ግን ዓለምን ኩሉ ናታ ዘበለን ተጠቕሊሉስ ናብ ቀላይ ሓዊ ክትከይድ እያ፣ ካብ ገጹ ክትሃድም እያ። ክትሃድም እያ። ስለዚ ንሕና ግን ገጹ ክንርኢ ኢና። እረ ገጹ ክትርኢ ኢኺ፣ ገጹ ክትርኢ ኢኻ፣ ብኽብሪ ክትቀባበሎ ኢኻ። ክወስደካ እዩ፣ ክወስደኪ እዩ። ሃገርና ኣብ ሰማያት እያ። ካብኣ ድማስ መድሓኒና የሱስ ክርስቶስ ንጽበ ኣለና። መን ንጽበ ኣለና? ክቡር ሰብ ከማን ክመጻካ ክንደይ ሕጉስ። ኣሽምባይ ዶ ግዳ ኣብ መስቀል ብደሙ ዝዓደገካ፣ ዋጋ ዝኸፈለልካ። ኣሕዋተይ፣ ህይወትና እኮ ክንደይ ዋጋ ድያ ከፊላቶ ንጎይታ? ካብ ዝፋኑ ኣውሪዳቶ፣ ካብ ሰማይ ኣውሪዳቶ፣ ኣብ መስቀል ኣደይባቶ፣ ካብ መስቀል ድማ ናብ ትሕቲ ምድሪ ኣውሪዳቶ። እዚ ኩሉ ክሕዞ ስለ ዘይከኣለ ግን መቃብር ፈንቂሉስ ሕጂ ኣብ ዝፋኑ ኣሎ። ከም እንደገና ድማ ክመጽእ እዩ። መልእኽተይ እዚ እዩ፣ ከም እንደገና የሱስ ቀልጢፉ ክመጽእ እዩ። ቀልጢፉ የሱስ ክመጽእ እዩ። ንሕና ድማ ክንለዓል ኢና። ብደመና ክመጽእ፣ ንሕና ድማ ብደመና ናብ ደመና ክንለዓል እሞ ብኽብሪ ኣብ ደመና ሰለብሬሽን ክንገብር ኢና። ክብሪ ንስሙ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። እዚ ክኸውን እዩ ኢለኩም ኣለኹ፣ ቀልጢፉ ዝኸውን ነገር። ምስኡ ድማ እቲ ሓሳዊ ክርስቶስ ድማ ክመጽእ፣ ቅድሚኡ ክመጽእ፣ ኣክቹዋሊ ክመጽእ እዩ ንሱ። እንተተኻኢልዎሲ ነቶም ከማን ንመን ከስሕት ኢሉ? እንተተኻኢልዎሲ እንታይ ክገብር ይመሲልኩም? ንብዙሓት ከስሕት ክፍትን እዩ። መስሓቲ ስለ ዝኾነ እዩ። ሰይጣን ትፈልጡ ኢኹም፣ ካብ መጀመርታ እኮ ደሲብ እዩ ዝገብር እምበር ዓቕሚ እኮ የብሉን። ግን ደሲብ ይገብር እዩ፣ የስሕት እዩ፣ ይጥብር እዩ፣ ይጥብር እዩ ኣሕዋተይ። ኣነ ኣብዚ ናይ ኮቪድ እዋን ሰይጣን ከመይ ገይሩ ንዓለም ደሲብ ክገብር ከም ዝኽእል ሽዑ እየ ኣረጋጊጸ። ሰይጣን ፕሮፌሽናል ደሲቨር እዩ። በቃ ብጣዕሚ ይኽእለሉ እዩ። ንኹላትናስ ኮቪድ ኮይኑ ኣሎ። ተተናኺፍካ ክትሓመም ኢኻ። ኣብ ከባቢ ሰብ ተመፅዩ ካብ 2 ሜትሮ ቅርብ ተይሉካ ኣኺሉካ። እሞኸ ሕጂ ኩልኻ ትዕጾ ኣለካ። ገርም እኳ እዩ። ኩላትና ዝተዓፂና ኣብ ሓንቲ ክስታይ ንኹላትና ዓፂና። ባይ ዘ ወይ እጥቀመሉ እዩ፣ ናይ ሕክምና ዓለም እጥቀመሉ እዩ። ተቃዊመዮ ኣይኮንኩን፣ ፅቡቕ ነገር ኣለዎ ሕክምና። ኣነም ሓኪም እየ ንባዕለይ፣ ግን ንሕክምና ዓለም ብጣዕሚ እዩ ሰይጣን ዝጥቀመሉ። ሓደ ካብቲ ዝጥቀመሉ ድማስ ፋርማኮሎጂ። ኣነ ፋርማኮሎጂ ተማሂረየ እየ። ፋርማኮሎጂ ማለት ናይ ሕክምና ናይ ስነ መድሃኒት ዘፅንዕ ሳይነስ እዩ። ፋርማኮሎጂ ማለት ካብ ፋርማኪያ ዝበሃል ሳይንስ ናይ ግሪክ ቋንቋ ዝመንጨወ እዩ። ፋርማኪያ ማለት ዊችክራፍት ማለት ጠንቆላ ማለት እዩ። ስለዚ ብጣዕሚ ሰይጣን ንምንታይ እዩ ዝጥቀመሉ እንተ ኢልኩም፣ ንሕክምና ዓለም እዩ ዝጥቀመሉ። ብጣዕሚ ዝኽእለሉ ደሲቨር ሰይጣን ብጣዕሚ ካብ ዝጥቀመሎም ሲስተም ሓደ እዩ። ኣይትጠቀሙ ይኮንኩን ዝብል ዘለኹ፣ ጎይታ ባረኩም። ግን ሰይጣንሲ ይኽእለሉ እዩ ደሲብ ንኽገብረካ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ መስሓትስ እንታይ ክኸውን እዩ? ንሱ ኸዓ እንታይ ክገብር እዩ? ቀልጢፉ ክመጽእ። ራእይ ዮሃንስ ዘገርመካ መጽሓፍ እዩ። ከም ዝበልኩኹም ምዕራፍ 1 እቲ ዝረኣዮ እዩ። ምዕራፍ 2ን 3ን እተን ማሕበራት፣ ሸውዓተ ማሕበራት ናይ ኤስያ እየን። ብዙሕ ትርጉም ኣለዎ። ሸውዓተ ምምራፁ ንገዛእ ርእሱ ትርጉም ኣለዎ። ዘለወን መልእኽቲ ትሕዝቶአንም ትርጉም ኣለዎ። ግን ምዕራፍ 4 ከድኩም እንድሕር ርኢኹም ካልእ ክስታይ ኣለዎ። ኣብ ምዕራፍ 5 መወዳእታ፣ ምዕራፍ 6 ድማ ክጅምር ከሎ ጎይታ የሱስ ክርስቶስ ኣብ ምዕራፍ 5 ዮሃንስ ምስ በኸየ ነቲ ማሕተም ክፈትሖ ሰብ ምስ ተሳእነ፣ ኣብ ሰማይ ኮነ ኣብ ምድሪ ኮነ ኣብ ትሕቲ ምድሪ ኮይነስ ዝፈትሖ የለን ኢሉ ምስ በኸየስ፣ ሓደ ድማ ዝፈትሖ ብቑዕ ኮይኑ ተረኺቡ ኣሎ ተባሂሉ። እቲ ገንሸል የሱስ ክርስቶስ ብቑዕ ኮይኑ ምስ ተረኽበ፣ ሽዑ ጎይታ የሱስ ክርስቶስ ነቲ ማሕተም ክፈትሖ ከሎ ከመይ ገይሩ እዩ ዝፈትሖ? ከምዚ ገይሩ እዩ ዝፈትሖ። ሕጂ ምዕራፍ 6 ቁፅሪ 1፣ ቡላ ፈረስ ኣንታ ሓሳዊ ክርስቶስ ተፈቲሕካ ኣለኻ ይብሉ። ቀዳማይ ማሕተም ይፍታሕ ማለት እዩ። ስለዚ ፃዕዳ ፈረስ ይመፅእ ማለት እዩ። ስለዚ ፀረ ክርስቶስ ይመፅእ። ብዙሓት ሰባት ዘከራኽሮም ጉዳይ እዩ እዚ ጉዳይ እዚ። ብደንቢ ክትሕዝዎ ደሊ እየ። ክርስቶስ ኣይኮነን ንሱ። ንሱ እቲ ሓሳዊ ክርስቶስ እዩ። እቲ ፃዕዳ ፈረስ ገይሩ ዝመፅእ ክርስቶስ እሞ ኣብ ራእይ ዮሃንስ ምዕራፍ 19 ቁፅሪ 11 ኢኹም ትረኽብዎ። ንዕኡ ተመሲሉ ግን ብፃዕዳ ፈረስ ዝመፅእ ግን ናይ ሓሶት ክርስቶስ እዩ። ንሱ ክግለጽ እዩ ቀልጢፉ። ጎይታ የሱስ ክርስቶስ ክዛረብ ከሎ ወንጌል ዮሃንስ ምዕራፍ 5 ቁፅሪ 41፣ 43፣ ካልእ ብስም ገዛእ ርእሱ እንተመጻኩም ሲ ክትቅበልዎ ኢኹም ዝበላ ቃል ንዓለም ደሲቭ እንዳገበረ ብስም ገዛእ ርእሱ ክመጽእ እሞ ብዙሓት ሰባት ድማ ዘስሕት ክመጽእ እዩ። ኢየሱስ ክርስቶስ ጎይታ እዩ። ክመጽእ እዩ። እዝም ክመጽእ እዩ። ከፍርሐኩም ኢለ ኣይኮንኩን፣ ግን ክንነቅሕ ይግብኣና እዩ። ክንነቅሕ ይግብኣና እዩ። ምድሓንና ቀርብ ከም ዘሎ ክርድኣና ኣለዎ። ጎይታ መጽእ ከም ዘለዎ ሲ እዚ ክርድኣና ኣለዎ ንምባል እየ። እምበር ጸረ ክርስቶስ መጺኡ ንዓኻትኩም ዋጋ የብሉን። ክብሪ ንስሙ ይኹን። እግዚኣብሔር ይባረኽ። ስለዚ ይመጽእ። ምዕራፍ 6 ራእይ ዮሃንስ ኬድኩም ክትረኽቦ ትኽእሉ ኢኹም። ብምንጽጻር ማቴዎስ ወንጌል ምዕራፍ 24 እንተ ደኣ ርኢኹሞ፣ ኣብኡ ብዙሕ ነገር ዝኸውን ኣሎ። ጻዕዳ ፈረስ መጀመርታ መጽእ፣ እዚ ኣኽሊል ይወሃቦ። እዚ ዝተዋህቦ ኣኽሊል እዩ። ጎይታ የሱስ ክርስቶስ ኣብ ራእይ 19 ዘሎ ግን ኣኽሊል ናይ ገዛእ ርእሱ ገይሩ እዩ ዝመጽእ። ንሱ ዝወሃቦ ኣኽሊል ኣይኮነን። ንሱ ኦነር ናይቲ ኣኽሊል እዩ። ፍልልይ ኣለዎ። ስለዚ ስሙ ድማ ቃል ኣምላኽ እዩ ይብሎ ናይ ራእይ ዮሃንስ ምዕራፍ 19 ንየሱስ ክዛረብ ከሎ። እዚ ግን እንዳሰዓረ እንዳሰዓረ ዝኸይድ ኣብ ውግእን ኣብ ሚሊታሪ ዓለምን ኣብ ዝተፈላለየ ናይ ዓለም ቁጠባን ኣብ ዝተፈላለየ ቴክኖሎጂ ዓለምን ዝገዝእ፣ እንዳሰዓረ ነዚ ዓለም እዚ ዝገዝኣ ክፉእ መራሒ ምዃኑ ድማ ከነስተውዕል ይግብኣና እዩ። ዘመኑ ውዳእ ስለ ዘሎ እግዚኣብሔር ዝተመስገነ ይኹን። ቀጺሉ ድማ ዝመጽእ ድማ እቲ ቀይሕ ፈረስ ይመጽእ። እሱ ድማ ውግእ እዩ ዝስዕቦ። ማቴዎስ ወንጌል ድማ ውግእ ከም ዝኸውን ድማ ይነግረና። ስለዚ ኣት ሳም ፖይንት ማቴዎስ ምዕራፍ 24 ሲ ገሊጹልና ክትረኽብዎ ትኽእሉ ኢኹም ማለት እዩ። ምስ ግዜና እየ ዝሓልፎ ዘለኹ፣ እግዚኣብሔር ይመስገን። ግን እቶም ኣርባዕተ ፈረስ ከም ዘለዎም ካብ ማቴዎስ ወንጌል ምዕራፍ 24 እዮም ዝመጹ ዘለዉ። ስለዚ እንታይ ኢለኩም ኣለኹ? ጸረ ክርስቶስ ከኣ ብቕልጡፍ ክመጽእ እዩ። ኮራፕትድ ክገብራ ኢና ዓለም፣ ብብዙሕ ነገር ከበላሽዋ እዩ። ሕጂ ትርእይዎ ዘለኹም ዘገርም ዘመን እንዳመጸ መጻና ኣሎ። ትርእይዎ ዘለኹም ሜታ AI ግላስ ተባሂሉ ሲ ኣብ ዓይንኻ ካሜራ ተገጢሙልካ ትኸይድ ኣለኻ። ካብዚ ናይ መወዳእታ ዘመን ክሳዕ ዘገርመካ ዘመን ኣብ ዓይነይ ሲ AI ዘለዎ ካሜራ ግላስ ተገጢሙልካስ ትኸይድ። ኣብዚ በጺሕና ኣለና። ክሳዕ ክንደይ ንዓለም ይቋጻጸሮ ከም ዘሎ ርእይዎ፣ ንዑ ይዳለወሉ፣ ሰት ይኾነሉ ከም ዘሎ ርእይዎ። ስለዚ ቀልጢፉ ኸውን ኣሎ። ምድሪ ናብ መወዳእታ ትቐልጥፍ ኣላ። ንኸይድ ኣለና። ስለዚ ከም ቤተ ክርስቲያን፣ ከም ማሕበር ኣምላኽ፣ ከም ውሉድ ኣምላኽ ሲ ንሕና ክንነቅሕ ይግብኣና እዩ። ምድሓንና ቀርብ ኣሎ። ብቅድስና ክንጸባበዮ፣ ህይወትና ከነስተኻኽል፣ ኣብ መሐለዊና ደው ክንብል እግዚኣብሔር ሎሚ ንህዝቡ ጽውዕ ኣሎ። እግዚኣብሔር ዝተመስገነ ይኹን። እዚ ጸረ ክርስቶስ ክግለጽ ኢለኩም ኣለኹ፣ ማሕበር ክትለዓል እያ ኢለኩም ኣለኹ፣ ክርስቶስ ድማ ክመጽእ ኢለኩም ኣለኹ። ቅልጡፍ ዝኸውን ነገራት እዩ እዚታት። ኣነ ጽባሕ ኣይብለኩምን እየ፣ ድሕሪ ዓመት ኣይብለኩምን እየ። ጎይታ ግን ብቕልጡፍ ክኸውን ዘለዎ ነገር ግን ንህዝቡ ይነግር ኣሎ። እግዚኣብሔር ዝተመስገነ ይኹን። እሞ ምስ ሰዓትና ደሓን ኣብዚኣ ውድእ ከብላ እየ። እዚ ኩሉ ብዙሕ ፋሕ እንዳበልኩኹም ክኸይድ ጸኒሐ እሞ እንታይ እየ ዝብል ዘለኹ? ከምዚ ዝበልኩኹም ጥርፍ ኣቢለ ክዛረበኩም፣ ጎይታ ክመጽእ እዩ። እቲ ብሩህ ተስፋናስ ክመጽእ እዩ። እቲ ናይ በረኸታት በረኸት ዝኾነ ጎይታስ ይመጻና ኣሎ። ክብሪ ንስሙ ይኹን። ከምኡ ድማ ንሕና ክንለዓል ኢና። ቤተ ክርስቲያንሲ ክትከይድ እያ። ኣብ ተዳሎ እያ ዘላ፣ ኣብ ምድላው እያ ዘላ፣ ኣብ ተጠንቀቕ እያ ዘላ። ስለዚ ኣቑሑትካ ጠርፍ እየ ዝብለካ ዘለኹ። ኣቑሑት ክጠርፍ እዩ። ክትገይሽ ኢኻ፣ ክንገይሽ ኢና። እግዚኣብሔር ዝተመስገነ ይኹን። ኣብ ምድሪ ድማስ ባዕሉ ተፈጥሮ ኩሉ ድማስ ግብረ መልሲ ክህብ ክጅምር እዩ። እዛ ንነብረላ ዘለና ምድሪ ሓመድን እምንን ከይተረፈሲ ንገዛእ ርእሱ ንናይ ደቂ ሰባት ርኽሰት ፊል ክገብሮ እዩ። ሪስፖንስ ክትህብ ክጅምር እያ። ተፈጥሮ ባዕሉ ክናጋዕ ክጅምር እዩ። ዲን ክወፅእ፣ ሓዊ ክወፅእ ኢልዎ ኣሎ ምሽ ዩኤል ክዛረብ ከሎ፣ በቃ ኩሉ ተፈጥሮስ ግብረ መልሲ ክህብ ክጅምር እዩ። ኣብ ሰማያትን ኣብ ከዋኽብትን ኣብ ወርሕታትን ኣብ ፀሓይን ምፅልማትን ደመን ክፍጠር ክጅምር እዩ። ቅልጡፍ ዝኸውን ነገራት እዩ። ይውዳእ ኣሎ ዘመን እየ ዝብለኩም ዘለኹ። ስለዚ ካብዚ ናይ ምድሪ ነገርሲ ክትላቐቕ ኣለካ እምበር፣ ሓፍ ክትብል ኣለካ እምበር፣ ሬዲ ክትኮነሉ ኣለካ እምበር ንጎይታ። ኢየሱስ ክርስቶስ ጎይታ እዩ። ስለዚ ቀልጢፉ ክኸውን እዩ። ድማ ፍርዲ ኣሎ። እዚ ኩሉ ዝኸውን ዘሎ ሲ ነቲ ናይ እግዚኣብሔር ፍርዲ ድማስ እዳሎ ኣሎ። እሞ ሓወይ ሎሚ ኣበይ ትህሉ ትኸውን? ኣበይ ትህሉ ትኾን ሎሚ? እግዚኣብሔር ይርአኻ ኣለዋ። እግዚኣብሔር ይርአኻ ኣለዋ። እግዚኣብሔር ይርአኻ ኣለዋ። ሕጂ እኳ ኣብ ማሕበሩ ጎይታ ኣሎ። ትፈልጡ ዲኹም ጎይታ የሱስ ክርስቶስ ኣብ ማእከል ማሕበሩ ከም ዝመጽእ፣ ከም ዝግለጽ፣ ከም ዝመላለስ? ራእይ ዮሃንስ ምዕራፍ 1 ውርድ ኢልኩም እንተሪኢኹሞ ኣብ ማእከል እታ ሸውዓተ ማሕበራት ዝመላለስ ኢልዎ ኣሎ። ኣእጋሩ ከም ዝረሰነ ሓዊ፣ ክብሪ ንስሙ ይኹን። ብቅድስንኡ በቃ ኣብ ማእከል ማሕበሩ ሕጂ እኳስ ኣብዚ ጉባኤ ጎይታ ኣሎ። ሕጂ ማእከልካ ኣሎ። ሕጂ ማእከልና ኣሎ። ሕጂ ምሳና ኣሎ ጎይታ። እሞ ነዚ ጎይታ እዚ ብኽብሪ ክወስደና ክመጽእ ከሎ ከመይ ነዳሎ ንህሉ ንኸውን? ከመይ ትዳለዉ ትህሉ ትኾኑ ኣሕዋተይ? ህይወትና ይስተኻኸል፣ ናብራና ይስተኻኸል፣ ላይፍ ህይወትናስ ይተዓረ። ምክንያቱ ግዜ የብልና፣ ዘመን የብልና፣ ሓፂር ስለ ዘለና። እግዚኣብሔር ይመስገን። ኩላትና ካብ ዘለና ክንትስእ ኢና።